ኣብ ወርሒ ሓምለ ንስድራ ቤት በዓል ቤታ ነበር ብምዕዳም ብዘዳለወቶ መርዛም ቃንጥሻ ንሞት ዘብጽሐት ሰበይቲ ዝሓለፈ ሓሙስ ኣብ መጋባእያ ቀሪባ ከም ዝወዓለት ማዕከናት ዜና ኣሶሽየትድ ፕረስ ካብ ኣውስትራልያ ጸብጺቦም። ሓደ ሰብኣይ ንደቁ ከርእዮም ንገዛ ዝወሰዶ ተመን ናብ ሆስፒታል ከም ዝበጽሕ ገይርዎ። ሓደ ኣውስትራልያዊ ሰብኣይ ኣብ ዙረት እንከሎ ተመን ብምርካቡ ደቀይ ክርእይዎ ኢሉ ንገዛ ሒዝዎ ኸደ። ወዮ ተመን ድማ ነቲ ንገዝኡ ዝወሰዶ ሰብኣይ ናብ ሆስፒታል ኣፋኒዎ። ኢጣልያዊ ጉጅለ ማፍያ ን2200 ዓመት ክእሰሩ ተፈሪዶም። ልዕሊ 200 ኣባላት ዝሓቖፈ፣ ኣብ መንጎኦም ዝተሓባበርዎም ፖለቲከኛታት ኣባላት ፖሊስ ዘጠቓለለ ሓያል ጉጅለ ማፍያ ናይ ካቢላርያ ድራጌታ ኦርጋናይዜሽን ኣብ ውሽጢ 40 ዕቑድ ኣብ ታሪኽ ፍርዲ ማፍያ ኢጣልያ ተራእዩ ዘይፈልጥ ብይን ተዋሂቡ። ተዋሳኢት ማሊሳ ባሬራ ብዛዕባ እስራኤልን ሓማስን ዝምልከት ፖስት ብምግባራ ካብ ኣብ ተኸታታሊ ፊልም ስክሪም 7 ምዕያይ ተሰጒጋ። ናይዛ ፊልም ካምፓኒ ኣፍራይ ዝኾነ ወሃብ ቃል ንጸረ ሴማዊ ዝኾነ ጎስጓስ ጽልእን ዜሮ ተጻዋርነትን እዩ ዘለና ክብል ገሊጹ። ጉዳይ ኲናት እስራኤልን ሓማስን ዝተፈላለዩ ወገናት ናይ ደገፍን ተቃውሞን ርእይቶታት ይህብሉ ኣለዉ። እስራኤልን ሓማስን ግዜያዊ ምቁራጽ ተኹሲ ክገብሩ እኳ እንተተሰማምዑ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ እዚ ስምምዕ ተኹሲ ደው ምባል እምበኣር ኲናት ደው ምባል እምበር ኲናት ምውዳእ ኣይኮነን ክብል ገሊጽዎ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ንሎሚ እውን ከምዚ እውን ኣሎ ዝብል ትሕዝቶና ናባኹም ከነብሎ ነቒልና ኣለና። ነዚ ትሕዝቶ ማዕከናት ዜና ዓለም ኣገራሚ ብሬክ ኒውስ እናበላ ክቀባበላሉ ዝወዓላ ዜና እዩ። ኣወሃሂዱ ኣዳልይዎ ኣሎ። ኣርያም ጎይትኦም ከቕርበልኩም እየ። ላይክ፣ ሼር፣ ሳብስክራይብ እናገበርኩም ሰዓቡና። ንተሳትፎ ሓሳባትኩም ኣብ ኮመንት ኣስፍርዎም። ሓደ ሰብኣይ ንደቁ ከርእዮም ንገዛ ዝወሰዶ ተመን ናብ ሆስፒታል ከም ዝበጽሕ ገይርዎም። እዚ ንኹልና ምህሮ ዘቕስም ፍጻሜ እዩ ክብል ነቲ ፍጻሜ ዝተኸታተለ ናይ ኣትማን ክኢላ ንስካይ ኒውስ ገሊጽላ። ሓደ ሰብኣይ ንኽዛወር ንግዳም ምስ ወጸ ተመን ጎፍ ይብሎ። ንደቀይ ከርእዮም ብምባል ድማ ንገዝኡ ሒዝዎ ይኸይድ። ወዮ ተመን ነብሱ ክከላኸል ነቲ ሰብኣይ ይነኽሶ። እቲ ሰብኣይ መንከስቲ ተመን ብዙሕ ኣይተገደሰሉን። ድሒሩ ግን ክሳዕ ሆስፒታል ዝበጽሕ ኮይኑ ክብል ስካይ ኒውስ ኣብ ገጻቱ ኣስፊርዎም። እዚ ኣብ ደቡብ ዌልስ ኣውስትራልያ ዝቕመጥ ሰብኣይ ነቲ ፍጥረት ምስ ረኣዮ መርዛም ተመን ኮይኑ ኣይተሰምዖን። ኣልዕል ምስ ኣበሎ እቲ ተመን ከም ቅጽበት ነኺስዎ። እቲ መንከስቲ ጎዳኢ ኣይኮነን ኢሉ ብምሕሳብ ነቲ ተመን ናብ ቤቱ ሒዝዎ ኸይዱ። እንተኾነ ድሕሪ ገለ ደቓይቕ ብብርቱዕ ከምልስን ኢዱ ብኸቢድ ትብትብ ኢሉ ክሓብጥ ምስ ተዓዘበ ናብ ህጹጽ ረድኤት ዝረኽበሉ ሆስፒታል ኣምሪሑ። ኣብ ሆስፒታል በውራል ዝተቐበለቶ ነርስ ነዚ ሰብኣይ ርኢ ምስ ኣበለቶ ሓበሬታ ንኽትረክብ ንራይ ሚክ ጊቦን ዝተባህለ ክኢላ ኣትማን ስእሊ ናይቲ ተመን ሰደደትሉ። እዚ ክኢላ ነቲ ሰፊሕ ርእሲ ተመን ምስ ተመልከቶ ቀልጢፉ ከለልዮ ክኢሉ። እዚ ተመን ምስ ነኸሰ መርዙ ናብ መትንታት ብምእታው ናብ ዋሕዚ ደም ብምጽምባር መልመስቲ ሓደ ሓደ ግዜ ድማ ክሳዕ ሞት የብጽሕ። ድሕሪ መንከስትን ምምራዝን ብዘይ ዝኾነ ቀዳማይ ረድኤት ክሓዊ ምኽኣሉ እዚ ሰብኣይ ዕድለኛ እዩ ክብል እቲ ክኢላ ኣትማን ገሊጹ። እቲ ኩነታት ካብዚ ዝኸፍእ ክኸውን ይኽእል ነይሩ። እዞም ገፊሕ ርእሲ ዘለዎም ኣትማን ምስ ዝነኽሱ ጉድኣት ክዓቢ ይኽእል ነይሩ ይውስኽ። እዚ ብተመን ዝተነኽሰ ሰብኣይ ን6 ሰዓታት ኣብ ሆስፒታል ድሕሪ ምዕቋቡ ኣብዚ ግዜ ብሰላም ናብ ገዝኡ ተመሊሱ ይርከብ። ኢጣልያዊ ጉጅለ ማፍያ ን2200 ዓመት ክእሰሩ ተፈሪዶም። ቤት ፍርዲ ኢጣልያ ን207 ዝበጽሑ ኣባላትን ተሓባበርቶምን ጉጅለ ማፍያ ሶኒ ኣብ ዝወዓለ መጋባእያ ብውህሉል ን2200 ዓመት ንኽእሰሩ ከም ዝተፈርዱ ራሽ ቱደይ ገሊጹ። እዚ ብይን እታ ሃገር ኣብ ውሽጢ 40 ዕቑዳት ካብ ዘካየደቶ ናይ ማፍያ ፍርዲ ዝዓበየ እዩ። እዞም ንፍርዲ ዝቐረቡ ጉጅለታት ብሕጽቦ ገንዘብ፣ ቅትለት፣ ምስግጋር ደቂ ሰባት፣ ግቦ፣ ዝምታ፣ ምስ ገበናዊ ጉጅለታት ምትሕብባር ዝብሉ ክስታት እዮም ቀሪብሎም። እቲ ፍርዲ ኣብ ድራጌታ እቲ ዝሓየለ ስድራ ቤት ምዃኑ ዝንገረሉ ስድራ ቤት ማንኩሶ ኣተኩሮ ብምግባር እዩ ተኻይዱ። ሳቬሮ ራዚኖለ፣ ፓውሊኖ ሎ ቢያንኮ፣ ዶሚኒክ ቦናቬቶ ድማ ነብሲ ወከፎም ን30 ዓመት ክእሰሩ ብምፍራዶም እቶም ዝኸበደ መቕጻዕቲ ዝረኸቡ ምዃኖም ራሻ ቱደይ ኣብ ዜንኡ ሓቢሩ። ኣኽባር ሕጊ ኒኮላ ጋራተሪ ሶኒ ንጋርዲያን ኣብ ዝሃቦ መግለጺ፣ ኣብ መወዳእታ ፖለቲከኛታት፣ ነጋዶ፣ ኣውፈርቲ ምስ ጉጅለ ካቢላሪ መሻርክቲ ከም ዝነበሮም መርኣያ ኣቕሪብና ኣለና ክብል ሓቢሩ። ን10 ዓመት ክእሰር ዝተፈርደ ኣብ ሰልፊ ፎርሳ ኢጣልያ ኣባልን ኣብ ስልጣን በርሉስኮን ኣካያዲ ዝነበረ ጃንካርሎ ፒተሊ ዝኣመሰለን ኣዘዝቲ ፖሊስ፣ ኣመሓደርቲ ናይቲ ከባቢ ኣባላት ቤት ምኽሪ ሓዊስካ ልዑል ስም ዘለዎምን ጸለውቲ ሰባት ምስ ስድራ ቤት ማኑኮሳ መሻርክቲ ኮይኖም ምጽንሖም ክረጋገጽ ተኻኢሉሎም። እዚ ስርሒት ሪያንሴታ ስኮት ብዝብል መጸውዒ ዝተኻየደ መርመራ ሚልዮናት ዝዋግኡ ንብረት ኣብ ትሕቲ ቁጽጽር ክኣቱ እንከሎ ንልዕሊ 400 ሰባት ካብ መላእ ኢጣልያ፣ ቡልጋርያ፣ ጀርመን፣ ስዊዘርላንድ ከም ዝተሓዙ ገይሩ። እዚ ጉጅለ ማፍያ ኣብ መላእ ኤውሮጳ ዝርከብ ናይ ኮኬን ምስግጋር ነቲ 80% ዝቆጻጸር ኮይኑ፣ ኣብ መላእ ኤውሮጳ ነቲ ዘይሕጋዊ ገንዘብ ዝሓጽበሉ ሆቴላት፣ ሬስቶራንት፣ ንግዲ መኪና ከም ዘለዎ ክፍለጥ ተኻኢሉ። ናይዚ ጉጅለ ፍርዲ ኣብ ጥሪ 2021 ኣብ ካቢለሪ ከተማ ላሜዛ እዩ ፈሊሙ። ዓመታት ድሕሪ ዝወሰደ መስርሕ ድማ ዝሓለፈ ሰሙን ን2200 ዓመታት ናይ ማእሰርቲ ፍርዲ ብምሃብ ተዛዚሙ። ኣኽባር ሕጊ ቪንሶንሾ ካፖሞላ ብወገኑ፣ እዚ ፍርዲ ንምምሕዳር ቪላ ቫለንሽያ ካብ መርበብ ገበን ሓራ ዘውፅእ እዩ ክብል ኣብቲ መዓልቲ ፍርዲ ገሊጹ። ንሱ ወሲኹ፣ እዚ ሱር ዝሰደደን ንመላእ ማሕበራዊ ህይወትን ቁጠባን ንግድን ተቖጻጺሩ ዝጸንሐ እዩ ይብል። ብመሰረት ኢንስቲትዩት መጽናዕቲ ዶሞስኮፒታ ዘካየዶ ሓበሬታ፣ እዚ ኣብ ዓለም ዝሓየለ ጉጅለ ገበነኛታት ምዃኑ ዝንገረሉ፣ ካብ መላእ ዓለም ዓመታዊ 58 ቢልዮን ዶላር ኣታዊ ይረክብ። ኣብ ወርሒ ሓምለ ንስድራ ቤት በዓል ቤታ ነበር ብምዕዳም ብዘዳለወቶ መርዛም ቃንጥሻ ንሞት ዘብጽሐት ሰበይቲ ኣብ ፍርዲ ቀሪባ። ብ29 ሓምለ ካብ ከተማ ውፅእ ኢሉ ዝርከብ ቤታ ንምሳሕ ብምዕዳም ንስድራ ቤት በዓል ቤታ ነበርን ሓትንኡን ዝቐተለት ሰበይቲ ዝሓለፈ ሓሙስ ናብ ፍርዲ ከም ዝቐረበት ኣሶሽየትድ ፕሬስ ካብ ካምቤራ ኣውስትራልያ ሓቢሩ። እዛ ኣብ ክፍለ ሃገር ቪክቶርያ እትቕመጥ ጓል 49 ዓመት ሰበይቲ ንደቂ 70 ዓመት ኣቦን ኣደን በዓል ቤታ ነበርን ጓል 66 ዓመት ሓትንኡን ወዲ 68 ዓመት ሰብኣያን ፈተነ ቅትለት ብምክያድ እያ ናብ ፍርዲ ቀሪባ። እዞም ዕድመ ተገይርሎም ዝኸዱ ኣርባዕተ ሰባት ምሳሕ ምስ በልዑ ንጽባሒቱ ናብ ሕክምና ክኣትዉ እንከለዉ፣ ሰለስተ ካብኣቶም ክሞቱ እንከለዉ፣ እቲ ወዲ 68 ዓመት ሰብኣይ ሓትንኡ ጥራዩ ብህይወት ክሰርር ክኢሉ። እዛ ብፈተነ ቅትለት ተኸሲሳ ናብ ፍርዲ ዝቐረበት ሰበይቲ ናይቲ ሳልሳይ ሞት ምስ ሰምዐት ድሕሪ ክልተ መዓልቲ ሕርር ኢለ እየ ዘለኹ። ከምዚ ክኸውን ብፍጹም ኣይሓሰብክዎን። ኣዝየ እየ ዘፍቅሮም። ከምዚ ብምግጣሙ ድማ ይቕሬታ ክትብል ተዛሪባ። እዛ ናብ ፍርዲ ቀሪባ ዘላ ሰበይቲ ንወዲ 48 ዓመት በዓል ቤታ ኣብ 2021፣ 2022 ሰለስተ ግዜ መግቢ ሂባ ክትቀትሎ ብምፍታና ተወሳኺ ክሲ ቀሪብላ ይርከብ። እዚ በዓል ቤት ዕድል ግበር ክብሎ ኣብዚ ንሰለስተ ካብ ኣባላት ስድራ ቤት ዝለከመ ግብጃ ኣይተሳተፈን ነይሩ። ፖሊስ ኣብ ዘካየዶ መርመራ እዛ ሰበይቲ ቀታሊ መርዚ ዘለዎ ቃንጥሻ ከም ዘብልዓቶም ሓቢሩ። ማዕከናት ዜና ኣውስትራልያ ኣብ ዝዘርግሖ ሓበሬታ ድማ እዛ ክስስቲ ናይ ስጋ ጸብሒ ንምስራሕ ዝተጠቕመትሉ ቃንጥሻ ካብ ዓብዪ ሱፐርማርኬት ከም ዝገዝኣቶን ከምቲ ንቡር ኣሰራርሓ ምግቢ ጌራ ከም ዘዳለወቶን ብጽሑፍ ኣብ ዝሃበቶ ምስክር ገሊጻ ክብላ ሓቢረን። እዛ ሰበይቲ ክቐትሎም ኣይሓሰብኩን እኳ እንተበለት፣ ፖሊስ ግን ገና መርመራ የካይደላ ከም ዘሎ ክፍለጥ ተኻኢሉ ኣሎ። ኣብ ክፍለ ሃገር ቪክቶርያ ቅትለት ን25 ዓመት ዝእስር ገበን ምዃኑ ይግለጽ። እዛ ክስስቲ ክሳዕ ዝመጽእ ዓርቢ ናብ ፍርዲ ደጊማ ትቐርብ ኣብ ትሕቲ ፖሊስ ከም እትጸንሕ ሓቢሮም ኣለዉ። ተዋሳኢት ማሊሳ ባሬራ ብዛዕባ እስራኤልን ሓማስን ዝምልከት ፖስት ብምግባራ ካብ ኣብ ተኸታታሊ ፊልም ስክሪም 7 ምዕያይ ተሰጒጋ። ማሊሳ ባሬራ ኣብ ገጻት ማሕበራዊ መራኸቢታታ ኣብ ኲናት እስራኤልን ሓማስን ንተግባራት እስራኤል ዝነቅፍ ጽሑፍ ብምልጣፋ ካብ ምውሳእ ተኸታታሊት ፊልም ስክሪም 7 ተሰጒጋ። ወሃብ ቃል ናይ ስፓይ ግላስ ንዝተፈላለያ ማጋዚናት ኣብ ዝሃቦ መግለጺ፣ ንሕና ንጸረ ሴማዊ ካልእ ናይ ጽልኢ ኣገባባትን ካብ ናይ ሓሶት መወከሲ ተበጊስካ ብዛዕባ ጀኖሳይድን ምጽናት ዓሌትን ብዛዕባ ሆሎካስት ምዝንባዕን ዜሮ ተጻዋርነት እዩ ዘለና ክብል ገሊጹ። እዛ ሜክሲካዊት ተዋሳኢት ብዛዕባ ግጭት እስራኤልን ሓማስን መዓልታዊ ኣብ ገጻት ኢንስታግራማ ትልጥፍ ነይራ። ዝተፈላለያ ማጋዚናት ጠንቂ ምስጓጓ ክገልጻ እንከለዋ፣ ኣብ ናይ ኢንስታግራም ሕሳባ ንእስራኤል ብጀኖሳይድን ምጽናት ዓሌትን ዝኸስስ ሓበሬታ ምልጣፋ እዩ። ማሊሳ ባሬራ ንምስጓጓ ኣመልኪታ ኣብ ዝዘርጋሐቶ ሓበሬታ፣ ቅድሚ ኩሉን ልዕሊ ኩሉን ንጸረ ሴማውን ኢስላሞፎብያን ይኹነን። ኣብ ልዕሊ ዝኾነ ህዝቢ ንዝካየድ ጽልእን ኣድልዎን ድማ ይኹነን። ለይትን መዓልትን ሞትን ግርጭትን ከብቅዕን ብስኒት ሓቢርካ ንምንባርን ክጽሊ እየ። ብዛዕባቶም ድምጺ ዘድልዮም ወገናት ምዝራብ ክቕጽል እየ። ንሰላምን ድሕነትን ንሰብኣዊ መሰልን ናጽነትን ምጥባቕ ክቕጽል እየ ክትብል ሓቢራ። እዛ ጓል 33 ዓመት ተዋሳኢት ኣብ 2022 ኣብ ዝቐረበ ኣዋርሕን ዝተዘርግሓ ናይዛ ተኸታታሊት ፊልም ክልተ ክፋላት ናይ ሳም ካርፐንተር ጠባይ ሒዛ ተዋሲኣ ነይራ እያ። ኣብ ስዒባ ትመጽእ ፊልም ስክሪም 7 ንኽትዓዪ ተሓርያ ነይራ። ዳይሬክተር ናይዛ ፊልም ኣብ ኤክስ ማለት ናይ ቅድም ትዊተር ንምስጓግ ኣመልኪቱ ድሒሩ ዝተደምሰሰ ጽሑፍ ኣስፊሩ ነይሩ። ብመሰረት ዝተፈላለዩ ምንጭታት ዝሓበርዎ ንሱ ዓው ዓው ኣይትበሉ፣ ኩሉ ነገር ግዴታ እዩ፣ እዚ ውሳነ ናተይ ኣይኮነን ክብል ጽሒፉ። እዛ ሓዳሽ ፊልም መዓስ ከም እትዝርጋሕን ነዛ ተዋሳኢት መን ከም እትትክኣን ግን ዝተፈልጠ ነገር የለን። እዚ ከምዚ ኢሉ እንከሎ ተዓዋቲት ኦስካር ዝኾነት ጓል 77 ዓመት ተዋሳኢት ሱዛን ሳራዶን ብዛዕባ ኲናት እስራኤልን ሓማስን ርእይቶ ብምሃባ ብናይ ሆሊውድ ኩባንያ ተሰጒጋ። ዝኸበርኩምን ዝኸበርክንን ተኸታተልቲ መደብና ንሎሚ ዝበልናዮ ትሕዝቶ ከምዚ እውን ኣሎ። ኣብዚ ክንዛዝም ኢና። ላይክ፣ ሳብስክራይብ፣ ኮመንት፣ ሼር እናገበርኩም ሰዓቡና። ብኻልእ ዜና ክሳብ ንራኸብ ኣብ ዝመጽእ ሰሙን ሰላም።